ሃይ፣ ሃይ። Danke ማሪ። ኩሉ ሰላም ድዩ ሴሊ ሃፍቲ? ያ፣ ከመይ ኣለኻ? ከመይ ኣለኹም? ኣነ እግዚኣብሔር ይመስገን። ያ፣ ኦኬ፣ ናይስ። ኦኬ፣ ተዛረቡ። ሰላም ሃፍቲ፣ መጀመርታ፣ ከምቲ ነገርኩዎም ኦልሬዲ፣ ንሕና ክልቴና ውላድ ዲያስፖራ ኢና፣ ተረዲእኩም? ኣነ ኣብ ጀርመን ተወሊደ፣ ሰላም ኣብ ጀርመን ተወሊዳ። ንሕና ሕጂ ኢና ተፋሊጥና፣ ከመይ ገይርና ተፋሊጥና? ብማማ ጉዒ። ያ። ማማ ጉዒ ናተይ ቁፅሪ ናብኣ ኣሕሊፋታ። ያ። ሕጂ ሽዑ ሳሃ ንዓይ ደሃይ ገይራትለይ። ሕጂ ንባዕልሂ ንገሪ እቲ ታሪክ ከመይ ነይሩ፣ ከመይ ገይርና ናብዞም ሰባት ናይ ሊብያ በፂሕና፣ እንታይ እዮም እዞም ሰባት፣ እንታይ እዮም ገብሩ ዘለዉ፣ እንታይ ናቶም ፖለቲካ ሓሳባት፣ ናትኪ ርእይቶ ኩሉ እስኪ ቀስ ኢልኪ በቲ ትግርኛ ዝክእልዮ ተዛረቢ። ኣነ ኣብ ጎኒ ሂሉ ክሕግዘ። ሱማኣ ፀርፉ የብልኩምን፣ ሰምዕዋ። ሓፍትና ኣብ ጀርመን ተወሊዳ ከማይ ናይ ትግርኛ ጉድለት ኣሎ፣ ንሓግዛ። ሸር ኣብልዎ፣ ኩላትኩም ስምዑ ፅን ኢልኩም። ኣንዲያሞ። ኦኬ። እስማ፣ ሃሎ ኣሕዋት፣ ከመይ ኣለኹም? ኣነ ሰላም ካብ ጀርመን እያ፣ ካብ ካሪታስ ፍቕሪ ኤርትራውያን። ኣነ 2 ዓመት ሸን እንዳ ሊብያ ከም ክልእተይ ዝሕግዞም እየ ኣሕዋተይ። ሰምዓኒ ኣለኻ? ወስማዕ ኣለ። ተዛረብ። ኦኬ፣ ኦኬ። ሕጂ ኣነ ምስ ብዙሕ ጸዓዱ ዝሰርሕ፣ ያ፣ ምስ ከምዚ ናይ ሲ-ዋች፣ ናይ ሲኣይ ኣይንፈልጦም እየ፣ ያ፣ ሓደ ካብኣቶም ከማን ብኣካል ፈሊጠዮም። ኣነ ኩሉ መዓልቲ ሓፍር፣ ስለምንታይ ጸዓዱ ኩሉ መዓልቲ ንዓና ኣድሕኑና፣ ንሕና ንሽት። እወ። ምሰለ ከምኡ እዚ ጀሚረ፣ ባቑም ኢማ ጸዓዱ ስምታይ ንሕና ንሓሓድና ዘይንሕግዝ። ያ፣ እንዳ ጀሚረ ኣብ ሊብያ ከም ክእልተይ ስቡር ትግርኛ ገለመለ ወሲደ፣ ወሰዲደ ትግርኛ ቁሩብ ሕግዝ ፈቲነ። ከም ኣምላኽ ዝደለዮ። እሱ ናይ ኣምላኽ መንገዲ እዩ። ኣሜን። ስለ ኣደይ ከምዚ ኣማሂራትኒ፣ ፈሽቴስቱ። ጣሕሰለ ንሕና ኣብ ጀርመን ዓቢና፣ ኣይማላትዩ ንሕና ከምዚ መንገዲ ኣምላኽ ኣይንከይድን ነውረዙ። ስድራ ቤትና ከምኡ ኣብ ጀርመን ኣይማሃሮምን፣ ትፈልጥ ኢኻ ከማን። ልክዕ። ኦኬ። ሕጂ ኣብ ሊብያ ኣሕዋት ትላልየ፣ ያ፣ ስለ ኣነ ምስ ሓደ ቀሺ ኣቦና፣ ያ፣ ስለ ኣነ ምስኡ ዝሰርሕ፣ ስለ እሱ ካብ ቀደም ዝፈልጠኒ፣ ኩሉ መዓልቲ ደው ኢለ፣ ደው ኢለ ንዑ ነግሮ ነረ። ከምዚ፣ ከምዚ ደው ኢሎም ኢለ፣ ከምዚ፣ ከምዚ ሰምዕ ነረ፣ ከምዚ፣ ከምዚ። ኦኬ? ዓው በሊ፣ ቁሩብ ዓው በሊ። ኦኬ፣ ዳሓረይ ምስኣቶም ኮንታክት ኣቲና፣ ከም ክእለትና ንፍትን ንሕግዞም። እወ። ኦኬ፣ ዳሓረይ ማማ ጉዐ vor ein paar Tagen፣ ያ፣ ኣነ ንዓኻ ኣይፈልጣካን ነረ። ማማ ጉዐ ኢላትኒ፣ ሓደ ወዲ ኣሎ ምሳኺ ከማኺ ኣብ ጀርመን ዝዓበየ ኣብ ላይቭ ዝዛረብ። ያ፣ እንዳ ንዓኻ ርእየካ፣ እንዳ ንማማ ጉዐ ደውለለ፣ ኢለ መን እዩ፣ wer ist dieser Junge፣ መን እዩ እዚ ወዲ? ዳን ኢላትኒ ትላለዮ፣ እንዳ ናትካ ቴሌፎን ሂባትኒ፣ እንዳ ንዓኻ ደውለልካ። ኣዞ ማማ ጉዒ ንዓሂ ባዕላ ነጊራትካ ኣሎ፣ ሓደ ኣብርሃም ዝበሃል ወዲ ኣላለዮ፣ ማለት እዩ። ከማን ኣይሓሰባቶን፣ ክፉእ ኣይሓሰበቶን። ወ፣ ፈርታይ ማማ ጉዒ። ክረሃበና ኣይደለ፣ ከም ክልተ ውላድ ዲያስፖራ ብሓንሳብ ቤተክርስትያን ኣነ ስለ ዝፈቱ፣ ማማ ጉዒ ይፈልጥ፣ ኣነ ቤተክርስትያን ዝፈቱ እየ፣ መዓልታዊ ጸሎት ገብር። ርእየና ላይፍ ወፂኣ ማን ጸሎት ይገብር። ሕጂ ምናልባት ጉያ ማን ናብኦም ስም ናይ ቤተክርስትያን ኢኹም ከምቲ ንዓይ ተረዳእ። ያ። ኣቦ ቀሺ መርሓኩም። ያ። ያ፣ ንሕና ከማን ኣነ ምስ ደጋም ናይ ኣቦና ኣንቱነስ ከማን ምስኣቶም ክሎስተር ምስኣቶም እየ ከማን ኮንታክት ዘለኒ። ብጣዕሚ ጽቡቅ። ብጣዕሚ ጽቡቅ። ኖ? ሕጂ እንታይ ናይ ትማሊ ዝነበረ፣ ያ፣ ኣነ ብኪ ስጋ ኣምላኽ ኣነ ክፉእ ኣይሓሰብክዎን። እስኻ ከማን ክፉእ፣ ኣነ እንታይ ሓሲበ፣ እንታይ መስኒ ሰለ ኣሕዋትና ጠምዮም፣ ወላ ሓንቲ ዘይብሎም፣ ምናልባት ድምፆም ኮይና ሰሚዖም ይሕግዙ ዝከልኡ። ግን ስጋዕ ትማሊ፣ ስጋዕ ከምዚ፣ ኣነ ከማን ምስ ኣሕዋትና ኣብ ሊብያ ተዛሪበዮም እየ። Weil das ist nicht ጽቡቅ ኣይነበረን ትማሊ። ትማሊ እንታይ ነይሩ? ድምፆም ንከውን። እወ። ሓቀይ ዶ? Verstehst du? ድምፆም ንከውን። ስጋዕ ሕጂ ኣነ ብል ኣለኹ፣ ብጃኹም፣ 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 ኣሕዋትና ኣብ ሊብያ ተጓሒፎም ኣለዉ። ናይ ሃይማኖት ከይትብሉ፣ ናይ ኣውራጃ ንሕና ከማን ዘይንፈልጦ ኣብ ጀርመን ኣውራጃ ገለ ንሕና ኣይንፈልጦን ኢና። ብስጋ ኤርትራዊ ኢኻ፣ እወ ሓወይ። Fertig። ከምዚ ኢና ዓቢና፣ ካልእ ኣይዓበናን። ስጋ እንጀራ በልዐዮ፣ ኦኬ፣ ሓወይ ኢኻ። Fertig። ከምዚ ኢና ዓቢና ኣብርሃም፣ das weißt du selber። ንሕና ከምዚ ኣይንፈልጥን ኢና። ያ፣ ኣነ ከምዚ፣ በልዮም ጥራሕ ነዞም መንእሰያት ሪኦም ኣለዉ፣ ሃናማን ብዙሓት ኣለዉ፣ እቶም ኩሉ ዘለዎም። ንገርዮም፣ መሃርዮም እስኪ፣ ከመይ እዩ? መሃርዮም እስኪ ንበዓል ቴድሮስ። ቆማይ ገለ መለ፣ ich wusste nicht mal, was das፣ ኣይፈለጥኩን ነበርኩን እንታይ እዩ እዚ። Bist du Eritreer? ኦኬ፣ ሽግር ኣለካ። ያ። ሕጂ ሓደ ጓል ተዓሚጻ zum Beispiel ኣብ ሊብያ፣ እንታይ ዓለትኪ፣ እንታይ ኣውራጃኺ ሓታ? Nein። ጓል እንድያ፣ ሰብ እንድያ። ካብ ሓደ ማህፀን፣ ካብ ሓደ ኤርትራ ኣደ ተወሊዳ እንድያ oder nicht? ንሕና ከማን ኣብ ጀርመን ዝዓንታ ኣብርሃም ብጃኻ። ሰላም ሓፍቲ፣ ወሊፈኪ ይቅሬታ፣ ግን ኣብዚ ኣነ እንታይ ክብል ክፈቱ፣ ነቲ ሰብ ምእንቲ ክርድኦ። እቲ ጸገም ኣብዚ ናይ ኤርትራዊ ጉዳይ ኣሎ፣ እዚ ክልተ ሓሳብ ኣሎ፣ ናይ ደጋፋይን ተቃዋማይን። በቃ ኣብቲ ርእሶም ከምኡ እዩ ዘሎ። ከምዚ ክልተ ኩዕሶ ጋንታ፣ ሪያል ማድሪድ፣ ባርሰሎና፣ ከምኡ እዩ ናቶም ጉዳይ። ሕጂ ግድን ክነግሮም ኣለኪ። ሕጂ ሰብ ሓገዝ ተሓቲቱ ግድን ነቲ ህዝቢ ክነግሮ ኣለና። እዚኦም ደገፍቲ እዮም ብሓሳቦም፣ ግን ኣብ ሕማቕ ኩነታት ኣሎ፣ ንሓግዞም። እንታይ ማለትኩም ኢልካ ተጎስኪስካ ይሓይሽ ካብ ሱቅ ኢልካ ነቲ ህዝቢ ተልካዮ ነዚ ንሓግዞ። ዳሕራይ ሃ ብድሕሪት ተሰሚዕና ንሕና እዚኦም ደገፍቲ እዮም። ፎር ኤግዛምፕል እዩ ብናተይ ርእይቶ ከምኡ ሓሳብ ቀጻሊ እዩ። ግን እቲ ናትኪ ሓሳብ ኣነ ድግፎ እየ፣ ይድግፎ እየ። ነግረኩም ሓደ ነገር ኣላ፣ ሓደ ነገር ኣላ። ኦኬ፣ ኣብ መርከብ ኣብርሃም፣ ich sag dir jetzt mal die Wahrheit, okay? ኣብ መርከብ ኣውራጃ ኣይ ሃይማኖት ኣይ ገለመለ ኣይበሉን፣ ግን ካብ መርከብ ወፂኦም ከም ኣሕማም መፅዎም። Das kann, verstehst du? ንሕና ከምዚ ኣብ ጀርመን ኣይዓበናን፣ ኣይዓበናን። ስድራ ቤትና ከምኡ ንሕና ኣነ ዓዲ ከማን ኣይፈልጦን ነረ። ኤርትራዊ ኤርትራዊ፣ fertig። ብራቮ። እሶም ግን ከምኡ ኣይሓስብን እዮም። እሶም ከምቲ ዓንቱ ኣብቲ ፈለማ መሰማዕሃኒ ኣብቲ መእተዊ ተዛሪበ ነረ፣ ደጋፋይ ተኮይኑ፣ ያ ደጋፋይ ተኮይኑ ነቶም ተቃወምቲ እንታይ ብሎም? ተጋሩ እዮም ዝብሉ፣ ወያነ እዮም ዝብሉ። እዚኦም ኤርትራዊ ይኾኑ፣ ወያነ ተጋሩ እዮም እቶም ደጋፋይ ማለት። እቲኦም ተቃወምቲ እንታይ ገብሩ? ደጋፋይ ተኮይኑ እንታይ ይብሉ? እዚ ጥልያናዊ እዩ፣ ጥልያን እዩ፣ እዚ ኣምሓራ እዩ፣ እዚ ደንቢያ እዩ፣ እዚ ደቂ ደንቢያ እዮም ዝብሉ። ከምኡ ኢሎም እዚ ዴክላሲፊኬሽን እዩ ዝበሃል ብፋሕ ዣጎን ማለት። እዚ ሓደ ድንቁርነት ዘለዎ ሰብ፣ ድሑር ርእሲ ዘለዎ ሰብ እዩ ከምኡ ጥቀም። ነቲ ናቱ ሓዉ፣ ነቲ ናቱ ኣካል ክድርቢ ምእቲ። ተረዲእኩ? ከመይ እዚ ኣነ ንባዕለይ እታ ናተይ ኢደይ ክቆርፃ ተኮይኑ ማለት፣ ናተይ ኢደይ ቆሪፀ ብተኮይነ እዚኣ ኢደይ የሆነትን ኢለ ቆሪፀ ባዕለይ ድርብያ ተኮይኑ፣ ከምኡ እዩ እዚ ጉዳይ ናይቶም ኤርትራውያን ኣብ ዝሪኦ ዘለኹ ማለት። ገርመኒ፣ ብጣዕሚ ንዓይ ገርመኒ። ኤርትራውያን ደጋፋይን ተቃዋማይ ኤርትራዊ እዩ ንባዕሉ፣ ግን እቲ ደጋፋይ ነቲ ተቃዋማይ ከም ኢትዮጵያዊ ይቆፅሮ፣ እቲ ተቃዋማይ ሃ ነቲ ደጋፋይ ከም ኢትዮጵያዊ ቆፅሮ። ግን ተሓሲብካዮ ኢሳያስ ኣፈወርቂ ካብኡ ንላዕሊ ኢትዮጵያዊ የለን። ካብኡ ንላዕሊ ኢትዮጵያዊ የለን። ነገራት ናተይ ነገር ናይ ካሪታስ እዩ፣ verstehst du? እዚ ነገራት ክትነግሩኒ ከለኹም፣ ኣብርሃም፣ du weißt, ich gucke doch so, also ich hab doch keine Ahnung. Verstehst du? Mich interessiert nur, ከመይ ሰብ ኣብ መሬት ዘላ ከመይ ዝድሕኖ። ብራቮ። Verstehst du? ኣይርዳእኒ። እሱም ብፍላይ ቤተ ክርስቲያን ስለ ዝኾንኩም። ብጃኩም ላይፍ ክፉእ ከይኣዛረብ፣ ካብ ልበይ ስጋ ሕጂ ኣይዛረብኩ። ዋይ ቀሊል ነገር ኣይኮነን። ጸዓዱ 5 ሰሙን 1.2 ሚልዮን ሃውሊሎም መርከብ ገዚኦም፣ እስኻትኩም keine Ahnung፣ ኣንተ ንዓይ ከማን ቋንቋ እዚኦም ዳ ቋንቋ የብለይ ንዓኣቶም። Ich schwör's dir፣ ብጃካ ላይፍ ንዛረብ ኣለና። ሰላም ሰላም ሓፍተይ፣ እቲ ንዓይ ዝገርመኒ ሕጂ ረእይ እስኪ፣ ኣነ ዩቲዩብ ሰርሕ፣ ዩቲዩብ ነቲ ሰብ ኣነ ይነግሮ፣ እዚ ደሞዝ ክረክብ ክል ኣብ ዩቲዩብ ከምኡ ግበር፣ ካብቶም ካልኦት ተማሃር፣ እቶም ዓበይቲ ንዓኹም እቲ ሓቂ ይነግርኹምን እዮም። እቲ ሰብ ክንዲ ክሕጎስ ንዓይ ጸርፈኒ። እቲ ሰብ ከምዚ ሎቕመጽመጽ ይፈቱ። እቲ ኤርትራዊ እንታይ ይፈቱ? ሎቕመጽመጽ፣ ዘይምንግራር። ሕጂ ኣነ ኣከሎ ግዛይ ተኾይነ ጥራሕ ንኣከሎ ግዛይ ክነግር ኣለኒ በቃ። ንካልእ ተነጊረ ኣውረጃ እቶም ደቂ ኣከሎ ግዛይ ንዓይ ከምዚ እንታይ ሽሙ እዮም ይብሉኒ። እዚ ኣከሎ ግዛይ ኣይኮነን። ሰብ እዚ ከመይ ደንቆሮ። እዚ ንዓይ ገለ የድለየኒ። ኣነ ንሙሉእ ኤርትራ ክውክል ይፍትን ዘለኹ፣ ንሙሉእ ኤርትራ ሆነን ንምልእቲ ዓለም ኣነ ክውክል ዝደሊ ኣነ ኣብርሃም ማለት። ሕግን ፍትሕን ንሙሉእ ዓለም ኣነ ዝደሊ። ጀገቫራ ኢና እቲ መራሒ። ከም ኣምላኽ ኣብ ጉዳይ ኤርትራ ባሕቲ ሃጎስ፣ ኣብ ጉዳይ ዓለም ጀገቫራ። መልከም ኤክስ ኣነ ካብዚ ምማሃር። ስለዚ እዚ ሕማም ናትኩም ኣውፂኹም ስራሕና ክገብር ግደፉና ንዓና። በዓል ቴድሮስ፣ በዓል እዞም ካልኦት ዝኩም ሙሉእ መዓልቲ ዝዓፍሩ ዘለኹም፣ ኣብ ኮለል ዝዛወሩ ዘለኹም፣ ሰብ ፃሩ ነገር ክገብር ግደፉና ንዓና መንእሰያት። በቃ ሕጂ ንዓና ኣብዚ በፂሑና ኣሎ፣ እቲ ማይ ናብዚ በፂሑ ኣሎ። በቃ ስራሕና ክሰርሕ ግደፉና። ኣብርሃም ንዓይ መግደፈኒ ብጃኹም ኮክማ። ንገርዮም እስኪ፣ በልዮም እስኪ፣ ንገርዮም እስኪ፣ መሃርዮም እስኪ ነዚኦም። ንገርዮም እስኪ፣ ኣርድኦም። ኣነ ብጃኹም ኣብ ናተይ ስራሐይ ወይ ናይ ኣብርሃም ስራሕና ከይተኣትወና፣ ስለ ንሕና ከመይ ኣብ ስራሕኩም ኣይንኣትውን ኢና። ጽባሕ ንጎ ከይትበኽዩ ኣብ ኢድና ኣብ ናትኩም ስራሕኩም ንኣትዎ ኮነ ውይ ከይትብሉ። ንሕና ደቂ ጀርመን ንትስእ ኮና ብጣዕሚ ንሕና ሓቂ ናፈቱ። ሓቂ ዲሬክት በቃ ኣብ ገጽ ምዝራብ፣ ዝድሕሪት ኮይንካ፣ ብድሕሪት ኮይንካ፣ ብሕቆ ኮይንካ ወይ ብውሽጢ ውሽጢ መስመር ከም ትሪኦ ዘለና፣ በቃ ኣብ ውሽጢ ውሽጢ መስመር ተርእየኪ ናተይ መሰንጀር ኩሉ ሰብ እዩ ጽሒፉለይ። ግን ኣብዚ ደገ ወፂኡ ላዕለ ይዛረብ እዩ። ኩሎም ዓበይቲ ውሽጢ ውሽጢ ይዛረቡ እዮም፣ ግን ኣብዚ ወፂኦም ይሓፍሩ እዮም፣ እንድዒ ይፈርሑ እዮም። ኣይፈልጥን እየ፣ በቃ ኣይፈልጥን እየ። ከስማዓክ ክል እንታይ እዮም ብሉኒ? እዞም ኣብ ደገ ወፂኦም ጸርፉኻ ብውሽጢ ውሽጢ ንፉዕ ይብሉኻ፣ ንፉዕ ይብሉኻ፣ ውሽጢ ውሽጢ ንፉዕ፣ ጅግና፣ ንጉስ። ስለዚ ኣነ ኩሉ ግዜ ይብል፣ እቲ ንዓይ ጅግና ዘብለኒ ኣነ ይፈትዎን እየ። እንታይ እሱ ሎማዓንቲ ጅግና ብለኒ ኣሎ፣ ጽባሕ እሱ እቲ ንዓይ እግረይ መፂኡ ቆርጸለይ። እቲ ንዓይ ግን መፂኡ ዳይሬክት ዝዛርበኒ ዘሎ ሓቂ፣ ዳይሬክት ክሪቲክስ ንዑ ኣነ ፈትዎ፣ ብጣዕሚ እየ ፈትዎ። እንታይ ሎማዓንቲ መፂኡ ዛርበኒ ኣሎ፣ ጽባሕ መፂኡ ክዛርበኒ፣ ጽባሕ ክሓቕፈኒ፣ ናይ ብሓቂ ዝፈትወኒ ሰብ እዩ ማለት እዩ። ቀፅሊ። ኦኬ፣ ሓደ ኣፔል ገብር ደልየ። ኦኬ፣ ኣፔል ብጃኹም ብጃኹም ሰብ ትሕግዘና ዝደሊ ናይ ሃይማኖት ካይንዕግርግ ዘብሉ ገለመለ ብጃኹም ደሃይ ናባና ግበሩ። ዋይል ኣሕዋትና ሞቱና ኣለው፣ ኣብ ባሕሪ ሞቱና ኣለው። ኩሉ መዓልቲ ካብ ጸዓዱ ኣድሕኑና። ሕፍረት እዩ። ኣዚ ንዓይ ሕፊርኩምን ኢኹም። ቶታል ቶታል ሕፊርኩምን ኢኹም፣ ሕፊርኩምን ኢኹም። ያ das kann nicht sein። ሰባት ኣብ መርከብ ከይዶም ጸዓዱ ንዓና ዘይፈልጡና ኣብ ዓዶም መፂኦም ንዓቢ ዘለና ንኣርግ ዘለና እሱ ዝኣኸለ እሱ ዝኣኸለ ንዓና ኣሕዋትና ካብ መርከብ ድሕኑ ሰባት ብት ቁሩብ ሕልና ግበሩ ኣብ ልብኹም። Bisschen, okay? ብስ ቁሩብ ቁሩብ ሕልና ግበሩ። ባል ቀሊል ኣይኮነ። ንሕና ኣብ ጀርመን ዓቢና፣ ንሕና ኣብ ቴሌቪዝዮንና ንርኢ ከመስኻትኩም ኣብ መርከብ ትጥልቑ ገለመለ ንዓና ቀሊል ኣይኮነን። መስልኩም ንዓና ቀሊል እዩ? ንሕና ስለ ኣብ ጀርመን ዝዓብና ንዓኹም ኣይንፈትወኩም ኢና። ደቂ ዓድና እንዲኹም፣ ደቂ ሓደ ቁብረት እንዲና። ወዳ ኣብርሃም። ብራቮ። ዝሱ። ሰላም ሓፍተይ፣ ንገርዮም እስኪ መዓስ ነርክሲ ኣብ ኤርትራ? ኣብ ኤርትራዊ ጢሂ ብኣቦሂን ኣዴሂን ተቃለስቲ ነይሮም ናይ ጀብሃ፣ ከምቲ ንዓይ ተረዳእኒ ናይ ጀብሃ ተቃለስቲ ነይሮም። Meine Mutter, ሕጂ ግን ኣደይ ቆሪባ ja und so, sie will damit nichts mehr zu tun haben. ደሓን ፀገም የለን። ግን መዓስ ነርክሲ ባዕሊ ኣብ ኤርትራ? ክንደይ ዕድመ መዓስ ነርኪ? Noch nie, ich war noch nie in Eritrea. ትግርኛ ኤርትራ ከይዳ ይፈልጥ። ኣይበጻሕኩ ኣይመጻኹን፣ ኣይበጻሕኩ ኣይመጻኩን። ኣና ከምኡ በፂሐ ይፈልጥኒ። ስለዚ ንሕና ናብ ኤርትራ ክምለስ ኢና፣ ንሕና ክኣቱ ኢና ደሊና ዘለና፣ ክሪኣ ኢና ደሊና ዘለና ኤርትራ። ከማኹም ሆና ንሕና ሙሉ መዓልቲ ኣሰና ክሰምዕ ደሊና ዘለና፣ ወይ ምስትያት ቤትና ኮፍ ኢልና ሻሂ እናሰተና ሽጋራ እናሰሓብና ንኣሰና ሆና ክሰምዕ ደሊና ዘለና። ንሕና ከመይ ገርና ናብ ኤርትራ ክኣቱ እቲ ናትና ሕቶ ማለት ነቶም ውላድ ዲያስፖራ ኤርትራ በፂሖም ዘይፈልጡ። እዚ ናትና መሰል እዩ፣ መሰልና እዩ። እዚ ከከብሉና ደሊኹም ንዓና ዋ ኣባናይ ደረጃ በፅሓልና ምሰ እንታይ ዓይነት ሰብ ኢኹም ንስኹም? ንስኹም ንባዕልኹም ኣብዚ ራዕ ኢልኩም ነብል ተደሊኹም እንጀራ እናበላዕኹም ሙሉ መዓልቲ ግረፉ፣ ብልዑ፣ ነቅሱ፣ ከይድኩም ኣብቲ ናይ ቡን ሽጋራ ሰተዩ። እዚ ንዓና የድልየናኒ። ኣነ ዘየድልየኒ ግደፉኒ፣ ናተይ ስራሕ ይክሰርሕ። ኣነ ከመይ ገይረ ናብ ኤርትራ ክኣቱ ይሓስብ ዘለኹ። ኢኹም ኣብዚ ከመይ ገይረ ኣብዚ ብኣውራጃ ጥርነፍ ወይ ብሃይማኖት ጥርነፍ ሽዑ ምሳኹም ኮፍ ኢለ ጅግና ብለኩም ንዓኹም። ንነብስኹም ወከልቲ ገብርዋ፣ መራሕቲ ገብርዋ፣ ንዓይ ክመርሑኒ ንስኹም። ንስኹም ንዓይ ክመርሑኒ። ንዓይ ኣምላኽ ይመርሓኒ። ወላ ሓደ የለን ንዓይ ይመርሓ፣ ኣምላኽ ይጥራሕ ይመርሓኒ። በቃ ብትሕቲ ኣምላኽ ኣነ ንነብሰይ ባዕለይ ይመርሓ፣ ምእንቲ ክፈልጡ። ያ። Gute Worte, hast du gut gesagt. ንሱ እቲ ሓቂ። Ja, ich weiß. እንታይ እዚኦም ከመይ ገይሮም ንዓይ ክመርሑኒ? ምናልባት ብፍልጠት ክብርትዑ ክእሉ እዮም፣ ብሓሳብ ክብርትዑ ክእሉ እዮም። ሕራይ ተሓቢርና ዘተ ጌርና ክሰርሕ ክልና ምስ ኩሉ ኤርትራዊ፣ ምስ ኩሉ ተጋፋይ ተኮይንካ፣ ተቃዋማይ ተኮይንካ፣ ንዓይ ኤርትራዊ ውሃ መጀመርታ ደረጃ ከመይ ገይረ ኣነ ናብ ሃገረይ ክኣቱ ምስ ሃካታዕ ሓስኮሉ ተወዲያ። ንስኻ ግን እንታይ ስሙ ንዓይ ምህሩኒ ኣለኹም። ደጋፋይ ተኮይኑ ድያ በሉ ክዛርቦ የብልካን። ሰንታይ ሰንታይ ኣነ ክሓስብ ኣለኒ ከመይ ገይረ ኣነ ናብቲ ናተይ መገደይ ከምፁ፣ ከመይ ገይረ ኣነ ምስኡ ብሓንሳብ ኮይነ ናብ ሃገረይ ክኣቱ፣ ከመይ ገይርና ንሕና ማዕረ ክመፅእ። እሱ እዩ ናተይ ሓሳብ። እሱ እንታይ ይብለኒ ድያ በሉ። ተረዲኩም? ሶም ፅልኢ ኣለኩም፣ ፅልኢ ደጋፋይ ድያ በሉ። እቶም ደገፍቲ ተቃዋማይ ድያ በሉ፣ ትግራዋይ እዩ። ከምኡ ሃለዉ ንባዕሎም ደገፍቲ እንታይ ንተጋሩ ፀርፉ፣ ደገፍቲ ንባዕሎም። ከምኡ ኩሉ ስንካ ጨምለለ ኮይኑ በቃ። እዚ ትገርመካ። ኣይዋ፣ ምስ መን ሃሰርሕ? ሎማዓንቲ ዓርክኻ ፅባሕ ፀርፈካ። ኣብርሃም፣ ኤርትራ ብዙሕ Baustelle ኣለዋ፣ verstehst du? ብዙሕ Baustelle ኣለዋ። በቃ በፅቢፆሞ፣ ንኣቦታትና ንኣቦይ በፅቢፆሞ፣ እጃ ንዓይ ብፅብፁ ኣለዉ። ኣቦይ ኣብ ኤርትራ ሃሎ ካድረር ነይሩ ናይ ህዝባዊ ግንባር፣ ኣብኡ ኮይኑ መንካዕ ኮይኑ፣ በቃ ተላዒሉ ንዴሞክራሲ ኢሉ ኣብኡ ተላዒሉ፣ ኣብኡ ተዛሪቡ፣ ኣሲሮሞ 5 ዓመት ተቀፂዑ። እሶም ግን ኣብኡ ሱቅ ኢሎም ነይሮም፣ ናብዚ መፂኦም ሕጂ ኣብዚ ዛረቡ። ሽዑ ከዓ ኩሉ ሕውስዋስ ኮይኑ፣ በቃ ሕውስዋስ። ሓደ መፂኦም ዝብለካ፣ እሶም መፂኦም ንዓኻ ነግሩኻ፣ ዝግበር፣ ዝግበር ብለኻ። መን እዮም እዞም ንዓይ መፂኦም ብሎኒ፣ ዝግበር፣ ዝተዛረብ፣ ዝተዛረብ፣ ዝተዛረብ? እዚኦም ላይፍ ወፂኦም ዝዛረቡ፣ ብፍላይ እዚኦም ላይፍ ወፂኦም ወከልቲ ዝመስሉ ሰባት ንዓይ መፂኦም ክልእኹኒ፣ ዝበል፣ እዚ ግበር፣ እዚ ተዛረብ፣ እንታይ ደልለው ካባይ? እንታይ ኣነ ገብረሎም ነዚኦም? ከመይ ገይረ ኣነ ሶም ደልሎ ኣነ ንዖም ሃገር ከምፃሎም ብፌስቡክ ገይረ? ተረዲእኪ? ኣነ ናብ ትግራይ ክወርድ ምዃነይ ርድኦም ኣለዉ ነዚኦም ሰባት። ኣምላኽ ቅድም ምሳና ኩልና፣ ቅድም ኣምላኽ ምሳና፣ ቅድም ምሳና ይሞኑ ይኹን። እዞም ኣሕዋትና ኣብ ክፉእ ቦታ ዘለዉ ቅድም ብፅቡቅ ቦታ ንእትዎም ዘላ ደሓረ ንሓሓትኩም ውግኡ ዋጋግኡ ንዓይ ኣይምልክተኒ እዩ። ቅድም ዓዋተ ኣውፅኡለይ ካብ ክፉእ ቦታ። ትዋግኡ ንሽ ትዋግኡ ንሽ ኣምላኽ ምሳኹም ይኹን። ኣነ ንኩሉ ኤርትራዊ ማዕረ እየ። ኤርትራዊ ሓወይ እዩ። በቃ ኣብቲ ጉዳይ ናይ ሃገረይ ምስ ኩሉ ኤርትራዊ እሰርሕ። ከምኡ ንሕና ከምኡ ኢና ለሚድና ወይ ተጋግየ ሰላም ሓፍተይ። ንሕና ኣብዚ ኣለዉ ተቃወምቲ ደገፍቲ እቶም ኣቦታት ኣዴታት ኩሎም ሰላም ድዮም ወይ ረጊፅዮም ከይዲ ንኣዴታት ኣቦታት? ያ ማማ ክስቶ ንብላ ባባ ክስቶ ንብሎ ሰላም ጓለ ዙነ ከምዚ ዓቢና። ኩሎም ምስ ኤርትራዊ ተወይኑ ሰላም ይብሉ። ያ ከምዚ ተጋሩ ከማን ሰላም ብሎም። ተጋሩ ኣቦታት ኣዴታት ኣለዉ ተወይኖም ሰላም ብሎም። ኩሎም እየ ሰላም ዝብሎም። እንጀራ በላዒ ያ ከመለኻ ሓወይ። ትግርኛ ዛረብ። ቴትሽ። እዚኦም ግን እንታይ ይብሉኻ? እዚኦም ኣብዚ ትርእዮም ኣብ ፌስቡክ በቃ እዚኦም ይብሉኻ ደጋፋይ ተወይኑ ቢያ በሉ ቢያ በሉ ክዛርቦ የብልካ። እዚ ደጋፋይ እዩ። ከምዚ ካብ ፕላኔት ዝመፀ ካብ ገለ ዝመፅእ ሰብ በቃ ክበልዓካ እዩ። ነዚ ሰላም ተካ ክበልዓካ እዩ ፅባሕ። ከምኡ ኢሎም በቃ ግደፎ እዚ ካብ ዝረሓቅ ይብሉኻ። ተፀሊልካ እዚ ደጋፋይ እዩ። ከምኡ እቶም ተቃወምቲ እንታይ ይብሉኻ? በቃ እዚ ከምዚ እዩ ክትቀቡ። ዋይ ነንሒዶም ኣብ ውሽጢ ውሽጢ መስመር ኣለዎም ክፈልጢ። ቤተሰብ ናተይ ቤተሰበይ ንባዕለይ ናተይ ኣላ ናይ ኣደይ ናታ ሓትና ናይ ኣደይ ሓትና ንባዕላ ህግደፍ እያ። ህግደፍ እያ። ተረዲእኪ? ናተይ ቤተሰበይ ኣለዉ ህግደፍ ከምኡ ኣለዉ ተቃወምቲ። ዋ እንታይ ይገብር ኣነ ሕጂ ንዖም ከም ካልእ ሰብ ክቆፅሮ ናተይ ቤተሰበይ ንባዕሎም ኣብ ኣደይ ገፅ ኣሎ ታሪክ ነንሕዶም ተቃተሉ ከማን ንባዕሎም ስድራ ህግደፍን ጀብሃን ዝነበሩ ብናይ ኣደይ ገፅ ማለት። ስለዚ ሕሰብ እስኪ ከመይ ገይረ ኣነ ሕጂ ነዞም እንታይ እዚ ናቶም ዛርባ ንዓይ ይርዳእኒ። ንሕና ከመይ ጌርና ኣብ ኤርትራ ክምለስ ሓሳብ ክኸውን ዘለዎ። ሕራይ ሕጂ እስኪ ቁሩብ ነዞም መፅኦም ዘለዉ ሰባት እስኪ ግለፅሎም። እንታይ እቲ ናትኪ ኦርጋኒዜሽን? እንታይ እዮም ዝሰርሑ? እንታይ ናትኩም ዕላማ? ዓው ኢልካ ቁሩብ ተዛረቢ። ሰምዑና ኣለኹም ዞ? እወ ተዛረቢ ኣጆኺ። ኦኬ፣ ናትና ኦርጋናይዜሽን ካሪታስ ፍቅሪ ኤርትራውያን እዩ። ሸር ኣብልዋ ስማ ሪኩም። ንሕና ምስ ቤተክርስትያን ኣነ ብሕልፊ ምስ ቤተክርስትያን ዝሰርሕ እየ። ያ ኣሕዋትና ዝሓመሙ፣ ኣሕዋትና ዝሞቱ፣ ያ ናብ ብኣዚ ሕዚ ናተይ ሸፍ ናብ ኤርትራ ሰዶም በን ኤካን፣ ያ ኣብዚ ከማን ብዙሕ ዝሓመሙ፣ ብዙሕ ሽግር ናይ ፋሚሊ ዘለዎም ገለመለ ንሕግዞም። Und halt auch ኣብ ሊብያ ነ። እሞ እዚ ናይ ሊብያ ጉዳይ እዞም ሰባት ትማሊ ዝደወሉ እንታይ እዮም? እዞም ህግደፍ ነይሮም ወይ ተቃወምቲ ነይሮም? እንተከና ኣኑ ማን ተቃወመ እንተ ገለመ እንታይ ፈልጦም ኣነ ማን ኩሎም ኤርትራውያን እንዲዮም ኣብራም። እሞ እንታይ እዮም? ኖ ኖ፣ እንታይ እዮም እሶም ባዕሎም ተዛሪቦም? እንታይ ሓቲትክዮም ሂ እንታይ ኢሎም ክንዒ መልሲ ናቶም ንገረና ህዝቢ ይፈልጥ። ኦኬ፣ ንዓይ እንታይ ኣነ ኢሎም ትማሊ ጠዋሊ ደዊለ ያ ኦኬ ኢሎም ስምዑ ሓደ ሕቶ ንሕተት ኣለና እንታይ ኢኹም ስለ ኣነ ጸላእቲ oder ፈተውቲ ኢሎም። Ich wusste ja nicht, wie das richtig heißt, ne? ድሓር ንዓይ እንታይ ኢሎምኒ? ንዓይ እንታይ ኢሎምኒ? ንሕና ኣብ ጽግርያ ዘለዉ ሰባት egal እንታይ እዮም ንኣልዮም ኢና ስለ ኣሕዋት ኢና። እሞ እሶም ንባዕሎም ሓደ ኮሚቴ ፈጢሮም ዘለዉ ከምዚ ንዓና ኮኑ እዚ ኮሚቴ ናይ ህግደፍ ኮሚቴ እዩ ወይ ናይ ደላይ ፍትሒ ኮሚቴ ወይ ኖን ፖለቲካል ኣሎ ማ ኖን ፖለቲካል ብዘይ ፖለቲካ ፖለቲካ እዩ፣ ብዘይ ፖለቲካ እዩ። ከም ኣነ ዝረዳእክዎ፣ ከም ኣነ ዝረዳእክዎ ኣነ ኣይፈልጥን ያ ንሽ ርግፀኛ ኣይኮንኩ ግን ዝረዳእክዎ einfach ናይ ኣሕዋት እዮም። እዚ ኣይብሉ እዚ ኣይብሉ። ብዘይ ፖለቲካል ከም ኣነ ፈለጠተይ፣ ከም ኣነ ፈለጠተይ፣ ከም ኣነ ፈለጠተይ፣ ኣነ ፈለጠተይ የብሎምን ከምዚ። ሕጂ ኣብዚ ናህለ ኣማን ግርማይ ዝበሃል ኣሎ ሓውና ምስ ስእሉ ናህለ እሱ ብላ ኣሎ ህግደፍ እዮም ህግደፍ እዮም ብላ ኣሎ። ኦኬ dann wenn እሶም ህግደፍ እዮም guck mal jetzt mal ሕጂ ኣነ ጀርመን እንዲና ነ ከምኡ ክኾን ከሎ ድሕሪኡ ጭብቲ ንዓኻ ንዓይን የርእየና። Verstehst du, was ich meine? Verstehst du? ድሕሪ ሾው ድሓር ኣብ ሓደ ግሩፕ ንኣቱ ጭብጢ ኣርእየና እዩ und dann ንፈልጥ ኢና እወ oder ኖ ኖ። እዚ እንዲኾን ኣነ ብዝውቅ ኣነ እንታይ ደልየ wenigstens እስኻትኩም ንሓሓትኩም ትበኣኣሱ ከልኩም ከም ንሕና ኣሕዋት ደቂ ጀርመን ብፃዕዳ ባንዴራ ገርና በጃኹም ትዕቀሩ በጃኹም ትዕረቁ ንሽ በኣሳ ገለመ ኣባ ምሳኻትኩም ብጣዕሚ ብርቱዕ ብርቱዕ ከቢድ እዩ ምሳኻትኩም። ግን ድሕሪ እዚ ላይፍ ናይ ሓውና ገያነ ምሳና ተዛሪብካ ብቪድዮ ከማን dann እዚ ጭብጢ ተርእየና ትከሉ ኢኻ። እወ ግን ኣብዚ ኣነ ሕጂ ሓንቲ ክብለኪ ዝፈቱ ክብርቲ ሓፍተይ ሰላም። ረይ እስኪ ኣነ ብለክ ንሕና ውላድ ዲያስፖራ ኢና፣ ሓራይ ናትና ርእስና ኦፕን ማይንድድ፣ ግን ነዚ ህዝቢ ኣማን ናቱ መሰል እዩ ክፈልጥ እንታይ እዮም እዚኦም፣ ተረዲኡኪ? ግድን ክነግሮም ኣለኒ። ነቲ መጻኢ ይብለክሉ፣ ስምዒ፣ ነቲ መጻኢ ፕሮጀክት ኣሎ ተኮይኑ፣ ሓደ ግሩፕ ኤርትራዊ ኣሎ ተኮይኑ ሓገዝ ዝጽበ ዘለዉ፣ እሲ ናብዚ ቅርቦ ተኮይንኪ ናብዚ ሚድያ ማለት ንዓይ ተሓቲትክኒ፣ ከምዚ ሓቲትክኒ ንዓይ ማማ ጉዕ ቁፅሪ ሂባትኪ ናተይ መፂኢ ከምዚ ክትዛሪብክኒ ኣፋሊጥክኒ ምሶም ኣነ ክፈልጥ ኣለኒ መን እዮም እዞም ሰባት ክነግረኒ ኣለኪ። ኣብርሃም እዚኦም ደገፍቲ እዮም ግን ሓገዝ የድልዮም ኣሎ። ሾ ኣነ ከምኡ ኢለ መፅአ ክዛርብ ነቲ ህዝቢ ብሎ ስምዑ ኣለዉ ደገፍቲ ኣብ ሊብያ ግን ኣብ ሕማቅ ኩነታት ኣለዉ ንሓግዞም። ሾ ኣነ ከምኡ ኢለ ክጉስኩስ ግን ዳሕራይ ብድሕሪት መፅአ ከምኡ ይብሎም እንተይና ማን ነቲ ህዝቢ እዚ ጌጋ እዩ። እቲ ህዝቢ ክፈልጥ ኣለዎ፣ እቲ ሓቅታት ህዝቢ ኩሉ ግዜ ክፈልጥ ኣለዎ። ንባዕሉ ሽዑ ክውዝኖ እዩ፣ ባዕሉ ክመርፅ። ኣንታ ኣብርሃም ደጋፊ መጋፊ ንዑ ግዜ ኣብ ሊብያ የብለይን። ሓውኻ ሞ ሓሚሙ በቃ ፈያትሽ። ኣነ ግዜ የብለ ንዓቶም ፃርዮ መን እዩ ፀላኢ መን እዩ ፈታዊ መን እዩ ገለመለ የትመጋን ስእያልሽ ኣብርሃም ሕጂ ሚ ኣብ ገላ ብላይፍ ንዒሂ ወግን ኣብዚ ዘሎ ህዝቢ መብዛሕትኡ እቲ ንዓይ ከታተለኒ ኣነ ስለ ንባዕለይ ተቃዋማይ ስለ ዝኾንኩ ሕግን ፍትሕን ስለ ዝደሊ እቲ ብዙሕ ንዓይ ከታተለኒ ተቃዋማይ እዩ ንባዕሉ። ሕጂ ኣነ መፅእ ኣብዚ ብዛዕባ ህግደፍ ሬክላም ተገይረ እዚ ኣይሰርሕን እዩ። ከምኡ ኣቶም ገንዘብ ኣኪቦም ዘለዉ እዚኦም ናይ ይኣክል እዚኦም ተቃወምቲ እዮም። ናቶም መሰል እዩ እሶም ክብልክል እዮም። ንሕና እዚ ገንዘብ ናብ ህግደፍ ይሕልፎን ናቶም መሰል እዩ። ስንታይ እቶም ህግደፍ ንባዕሎም ሃማ ገንዘብ ኣኪቦም ኣለዉ ሚልዮናት። እቶም ህግደፍ ነቶም ህግደፍ እዮም ሕጉዙ፣ እቶም ተቃወምቲ ከዓ ነቶም ተቃወምቲ እዮም ሕጉዙ። በዚ ሓቆም እዮም። ኣነ ዝድጉፈ እዩ። ከምኡ እዩ ሕማም ናይ ኤርትራዊ በቃ ሕማም ኣሎ። ከምኡ ኢሉ እቲ ገንዘባት ተጎስጊሱ እዞም ይኣክል ባዕሎም እቲ ገንዘቦም ካብቶም ተቃወምቲ እዮም ኣኪቦም፣ ካባና እዮም ኣኪቦም። ንሕና ኢና ሂብናዮም እዚ ገንዘብ። ስለዚ እዞም ከዓ ነቶም ተቃወምቲ ተሓጊዞሞም ናቶም መሰል እዩ። ረዲኡ ክብርቲ ሓፍቲ ከም ሓበረታ እዩ፣ ሓበረታ እዩ። ናቲ ሽቫይስ ካብ ኣነ እንታይ መን እዩ ፀላኢ መን እንታይ ኣንታ ነዚ ግዜ የብለይን ኣብርሃም። ይርዳእኒ እዩ። እቲ ናጻ ርእሲ ናጻ ርእሲ ግን እቲ ህዝቢ ከምኡ እዩ። በቃ እቲ ህዝቢ መጀመርታ እቲ ህዝቢ ንባዕሉ ገንዘብ ናበይ ዝሰድድ ትፈልጥ እዩ። ይኣክል ባይቶ ይኣክል ACC እዞም ኩሎም ናይ ተቃወምቲ ስለ ወከልቲ ስለ ዝኾኑ እቲ ገንዘብ ኩሉ ሃብቲ ተቃወምቲ ንባዕሎም ክመርፅ። ግረፉ እዞም ድውል ዘለዎም ክድውሉ የብሉ። ግረፉ ሜሰንጀር ምድዋል የለን። ተረዲኡኪ ሰላም ሓፍቲ ብሕማቕ ኩን ማለት እዩ። ግን ከም ትምህርቲ ማለት ንቀፃሊ ኩሉ ሳዕ ፈትኒ ክፈልጥ መን እዮም እዞም ሰባት። ገለ ሓገዝ ሓቲቶምኪ መን ኢኹም በልዮም። እንታይ ናትኩም ፖለቲካል ሓሳብ? ሽዑ ኣነ ንባዕለይ ክዛረብ ተኮይነ ብዛዕባኡ ክነግሮም እየ ነቲ ሰብ። እዚኦም ህግደፍ እዮም ግን ንሓግዞም ንሕዋትና እዮም። ሽዑ እቲ ሰብ ባዕሉ ክመርፅ ክኢሉ። ተረዲኡኪ? ሕግዝ እዩ ወይ ደልን ናቱ ምርጫ እዩ። እንታይ ኮንኪ? ኔክስት ከመይ ኣነ ኣብርሃም ከመይ መኔማ ሓምም ከሎ መን ንዓይ ፈራዲ ገሩኒ? ኣምላኽ እንዲ ፈራዲ። Verstehst du, was ich meine? ኣብ ሞት ክኾን ከሎ ማይ ሰብ ገለ ሓምም ከሎ wenn er kurz vorm Sterben ist, soll ich sagen መን ኢኻ ፀላኢ ፈታዊ? Verstehst du? ንዓና ከማን ርድኡና ኣሎ ኣብርሃም። ኣብርሃም ዓንተ ወይ እንታይ ኢለኪ? ኣነ ኣብ ጀርመን ከማን ከምኡ ኣይትጓ ብት ኣነ ብመፅሓፍ ቅዱስ ምሒለ እየ እሱ እንድዩ ሽግ ኣነ ብመፅሓፍ ቅዱስ ምሒለ ፖለቲካ ከምዚ ገለ ኣውራጃ ባስባስ እሽ ሰላም ሓፍቲ። Verstehst du? ፀገም እንታይ እዩ? ኣብ ገንዘብ ምግባር ኣብ ቢዝነስ ሕጂ ሓደ ኤርትራዊ ሓንቲ ሬስቶራንት ተኸፊቱ ናይ መግቢ ናብኡ ሕጂ ተቃዋማይ ተመፅዮም እሱ ባዕሉ ተቃዋማይ እዩ። ኦኬ ተቃዋማይ እዩ። ሕጂ ሬስቶራንት ከፊቱ ተቃወምቲ ተመፂኡ ከብልዖም እዩ። ተቃዋማይ ማለት ኦፖዚሲዮን against gegen መንግስቲ ደጋፋይ ከዓ ፕሮ። Okay, habe ich verstanden. Okay, weiter. ሓደ ሬስቶራንት ተኸፊቱ ተቃዋማይ ተመፂኦም ኣብኡ ክበልዑ እሱ ባዕሉ ተቃዋማይ እዩ። ሕጂ ተቃዋማይ ተመፂኡ ከብልዖም እዩ። ደገፍቲ መፂኦም ክበልዕ ተደልዮም ከብልዖም እዩ። ሰምታይ ንገንዘብ ኢሉ ንረብሓ ኢሉ ኣብኡ ሽዑ የለን ተቃዋማይ ደጋፋይ ክበልዕ ሚት እሱ ንባዕሉ ክረብሕ ኣብኡ ከምኡ ኣይሓስብን እዩ። ግን ንሰብ ክሕግዝ ተኢሉ ካብ ጅቡኡ እሱ ንካልእ ሰብ ክሕግዝ ሽዑ እቲ ርእሱ ከምኡ ኢሉ ይሰርሕ። እዚ እቲ ፀገም ናይዚ ዓለም ብሓፈሻ ማለት እዩ። ሰብ ከምኡ እዩ ክበልዕ ተደልዩ ክረብሕ ተደልዩ ፍልልይ የለን። ኣብ ምርባሕ ገንዘብ ምግባር ኩሉ ሓደ እዩ። በቃ ኩላትና ንሕዋት ኢና። ንዑ ገንዘብኩም ሃቡኒ። ግን ገንዘብካ ምሃብ ወይ ቤተሰብካ ክኸውን ኣለዎ ወይ ካብ ናትካ ኣውረጃ ወይ ካብ ናትካ ዓልየት ወይ ካብ ናትካ ሃይማኖት ሚት ንሰብ ክሕግዝ ኣብ ጉዳይ ኤርትራ ማለት። ስለዚ ኤርትራ ኣብ ድሕሪት መሊሳ ኣላ። ድሕሪት ተመሊሳ ኣላ። ስለዚ ሕማም ዘሎ ኣብ ኤርትራ ጉዳይ ህይወት እዩ። እዚ ከም ማርታ ሓፍትና ብዘላ ብራቮ ጉዳይ ህይወት እዩ። እዚ ናይ ርእሲ ናይ ኤርትራዊ ቁሩብ ክሕግዞ ኣለና፣ ኣብ ቅድሚት ክደፍኦ ኣለና ንሕና ማለት ንሕና ውላድ ዲያስፖራ ኣማን። ብዙሓት ንዓይ ፍሬንድ ሓቱኒ ኣሎ ብጃኹም ግደፍዎ። ኦኬ? Viele machen mir Freundschaftsanfrage. Ich hab ኣነ ቫይረስ ከይመፀኒ። ግን ከይመስገንኩ ክሓልፍ ኣይደልን። ሰላም ሓፍተይ፣ ናይ ብሓቂ thank you። ሎማዓንቲ መፂኻ ብዛረብ ዘሎ ንፍዕቲ። ኣነ ንዓኻ gegenseitig Bruder። ንሕና ኣብ ደቂ ጀርመን ንሕና ወርቂ ኢና፣ ኣይፈለጦምና። ንሕና ወርቂ ኢና ማን፣ ንሕና ወርቂ ኢና፣ ኣይፈለጦምና። Glaub mir። ሕቶ ኣለዎም ኣብርሃም፣ frag mal፣ ሕቶ ኣለዎም vielleicht? ሕቶ ኣሎ ተይኑ ጸሓፉ እስኪ ብታሕቲ። ግን ጊስ ኣነ ከንብብ ስለ ዘይክእል ኣይርዳእንን እዩ። ጻዕዳ ኢና ማን፣ ኣሕዋት ንሕና። ብግታሽሙ ብእንግሊሽ። ትግርኛ። Ich kann's nicht sehen, deswegen, ich guck gerade dich. እወ ክርኢ ኣለኹ። ሕቶ ተመፂኡ ክነግረኪ እየ፣ ግን ብጊስ እዮም ጽሕፉ ዘለዉ። ብእንግሊሽ ስፐሊንግ ጌርኩም ጸሓፉ ሕቶ ተደሊኹም። ንሕና ግዜ የብልናን ግእዝ ንመንብብ። ኣነ ሕጂ ኣሕዋተይ ይሕግዝ። ግእዝ ይቅረታ፣ ግዜ የብለይ። ጽንሒ፣ ኣብዚ ብላ ኣላ። ክብርቲ ሓፍተይ ትክክል ኣላ። ኣብ ሊብያ ተቃዋማይ እዩ ኩሉ ስለ ንህግደፍ ዝተቃወመ እዮም። እዚኣ ብላ ኣላ። ኩሉ እዩ ኣብ ሊብያ ዘሎ ኩሉ እዩ ተቃዋማይ ብላ ኣላ። Ja, ich weiß das nicht. Ich hab ወይ ወዲ ሰይጣን፣ ሓቃ ፋሕ ኣቢልናዮ እዛ ጉዳይ። ናይ ብሓቂ ፋሕ ኣቢልናያ። ብክፉእ ፋሕ ኣቢልናዮ፣ ረ ብጽቡቕ። እኒ ሓበሻ ስማ ዞ ስንቃይ እሶም ከምኡ እዮም፣ በቃ እሶም ከምኡ እዮም። ጥራሕ ምጽራፍ እዩ፣ ገለ ሕማቕ ምዝራብ። የለን ከምዚ ንፉዓት ጽቡቕ ዛረብ ኣለኹም፣ ኣጆኹም፣ ኣብ ስደት ተወሊድኩም፣ ናይ ቋንቋ ጉድለት ኣሎ፣ ንፉዓት ክንዲ ከምዚ ይብሉኻ፣ ፋሕ ኣቢልኩማ፣ ዓሻታት ኢኹም፣ ናይ ድራግ ወስዱ፣ ከምኡ እዮም እዚኦም። ርእየም እየ። Ja, frag, frag, auf Deutsch, kein Problem. Ja, noch besser für mich, Bruder. Frag፣ ጸሓፍ ብጀርመን፣ ጀርመን ዘላ፣ ጸሓፍ። ሓቂ፣ ሓቂ፣ እወ። Warum hast du gesagt, dass du ህግደፍ auch sind Menschen. ህግደፍ sind keine Menschen. Sie sind Teufel. Was sind das Aliens oder was? ዋ፣ ኣንታ ኣብርሃም ብጃኻ ኣውፅአኒ። ኣነ እስኪ ማግን ዞርኩ። ኣንታ ስቶማኮ ይሕመኒ ኣሎ። ብጃኻ ኣብርሃም ብት። ኣንታ እስኪ die Krise. Sie sind Teufel ብላ ኣሎ። Teufel፣ ሸይጣን እዩ። ኣንታ፣ እዚኣት ብጃኻ ኣውፅአኒ። ኣነ እስኪ Bauchschmerzen። ጸገም እንታይ እዩ? ኣንታ ስቶማኮ ይሓመም ኣለኹ ኣብርሃም። ኣነ ሕግዝ እየ ጥራሕ ዝደሊ። ኣነ እዚ ባህ በሎም ሓውና ርእዮ። ስምዒ፣ ሰላም። እዚ ባህ በሎም ሓውና እንታይ ይብል ኣሎ? ኣብ ሊብያ ናይ ህይወት ሕቶ እዩ። ከመይ ጌርና ህይወትና ነድሕን እዮም ዘብሉ። Es geht einfach nur ums Leben. Wie können wir unser Leben sichern? Wie können wir überleben, ist die Hauptfrage, sagt er. ሓቁ ግን? ሓቁ እዩ ከማን። ኣብዚ ፎርቱና ኸዓ፣ ፎርቱና መድሃኒ ይብላ ኣላ፣ we need your advice, please, to the parents. ነቶም ኣቦታት ኣዴታት እንታይ ኣለኪ መልኣኽቲ ኢላ ሓቲታ ኣላ። ነቶም ኣቦታት ኣዴታት። ኣቦታት ኣዴታት ቀቢፀዮም እንድየ ዘለኹ፣ ehrlich be ehrlich፣ ኣነ ንምንእሰይ ዝትስእ ዘለኹ። ምንእሰይ ኩልኹም ንኣምላኽ ንኣላህ ትኣምኑ፣ wirklich, wirklich ካብ ልብኹም፣ ልብኹም ትኣምኑ፣ ትስኡ። ትስኡ፣ እሳ ጥራሕ ዝብል። ኩልኻትኩም ትስኡ። ሸኻት ትስኡ። ኣሕዋትና ሙስሊም ትስኡ። ክርስትያን ኣሕዋትና ትስኡ። ትስኡ። እዚ ኣይንብል፣ እዚ ኣይንብል። ጽባሕ ንግሆ ንሞቱ ከሎ ኣነ ቅድሚ ኣምላኽ፣ ኣነ ቅድሚ ኣምላኽ ሕቶ ፈሪሐ ኣለኹ። Hi Diego, mein Schatz. Ich komm gleich zu dir. Ja. ቢብል። Verstehst du? ጽባሕ ንግሆ ኣነ ሞይቶም፣ ich weiß nicht። ኣነ ብዙሕ ኣብ ሓንጎለይ ዝመጸኒ ማን። ቀሊል ኣይኮነን። ሓደ ዓርከ ቀሊል ነገር ኣይኮነን፣ ኣብርሃም። Das ist zu heftig, Mann, zu heftig. ሓዙ meine eigene Freundin ከማን ዝበኸኽዎ ኣነ እሳቶም እዮም ዝፈልጥዎ። Die konnten mich nicht mehr sehen. ብሰንኪ ሊብያ ኣነ ክንደይ መሓዙተይ ተባኢሰ ዘለኹ፣ verstehst du? ንሕና ኣሕዋት ስለ ዝኾንና፣ ኩሉ ኤርትራዊ ኣሕዋት ስለ ዝኾንና፣ ኣብ ቀጻሊ ብዙሕ ኣሎ ንዓና ጽበየና፣ ብሓንሳብ ተሓቢርና ሰርሓሉ ማለት እዩ። ሕጂ ከማኺ መንእሰያት ኣብ ጀርመን ተወልዱ፣ ኣብ ስደት ተወልዱ፣ ከምኡ ሓጺር ኣብ ዘለኹም መንእሰያት ኩላትኩም ተሓቢርና ከምዚና ክሰርሕ ክእል ኣለና። እዚ ነኒሒድካ ምፅራፍ ከም ትሪኦ ዘለና ኣብ ሕጂ ዝተፈላለየ መንእሰያት ዝረኣኽዎ መፅኦም ንዓይ ፀርፉኒ ዘለዉ ወይ ከምዚ ስኢልካ ዘየድልዮም መፅኦም ኣብዚ መፅኦም ፃረፉ ገለ፣ እዚ ናይ ቆልዑት ነገር ገዲፍና ናብ ቅድሚ ንሕሰብ ፕሊዝ ኣሕዋተይ። ተረዲኩም? ስለዚ ኣነ ኣብ ፀሎተይ ነዞም ፃረፉ ዘለኹ ኩሉ ግዜ ይዝክረኩም። ፀሪኹም ተቀሪብኩም ናባይ ማዕፆ ክፉት እዩ ኩሉ ግዜ። በዓል ቴድሮስ ከምዚ ንዓኹም ሕጂ ብሎክ ገይረኩም ዘለኹ ክምለስ ኩልኩም ናባይ ፀገም የለን። ኣብርሃም ሰምዓኩም እዩ ምሳኹም ኣሎ። ኣብርሃም የድርበኩምን እዩ፣ ኣጆኹም ክሓዝን የብልኩም። ግን ጠባይ ጠባይ ተረዲኩም? ንሕና ብኣምላኽ ስለ መገዲ ሰርሕ ዘለና ኣብ ናይ ኣምላኽ መገዲ ከዓ ፀርፊ ከምዚ የለን። ህዝብታት ምፅራፍ የለን። ግረፉ፣ ህዝቢ ምፅራፍ ግረፉ። በቃ ህዝቢ ምፅራፍ ግረፉ። ናይ ኣውረጃ ሕማም ግረፉ። ናይ ዓሌት ሕማም ግረፉ። ንሕና ከምዚ ኣይፈልጥን ኢና። እዚኣ ናይ ህግደፍ ደጋፋይን ተቃወምትን ፀገም ከዓ ንሕና እንታይ ክገብራ ኢና? ንዓ ኣብ ጣውላ ቀሪብና ክዛረበላ ኢና። ምስቶም ደገፍትን ተቃወምትን መንእሰያት ማለት እቶም ዓበይቲ ሕማምኩም ሒዝኩም ድላይኩም ግበሩ። ችግር የለን። ምሳኹም ክበኣስ ኣይደልና፣ ክብሪ ኣለና። ወይ ተጋግየ ሰላም። ቡን ሰቲ ኣለኹ። ሕራይ እንታይ ኣሎ ገለ መጨረሻ ክብል ዝደሊ ኣብ ሹዝ ኣነ ብጣዕሚ ተሓጒሰ፣ thank you። ከይመስገንኩኝ ክሓልፍ ኣይደልን። እንታይ ኣሎ ናትኪ መልእኽቲ ምክር? ኦኬ፣ ኖርማላርዋይዘ ኣነ ገፀይ ኣይኣርእን እየ። ኣነ ካሪታስ ድምፂ ዘይብሎም እዩ። ግን ሰለኒ ኣብርሃም ሓወይ ተንኪፍኩሞ፣ ውን ኣብ ሊብያ ተንከፍኩሞም፣ ኣነ ተገዲደ ነረ ገፀይ ኣርኢ። ባል ብጃኹም፣ ብጃኹም፣ ብጃኹም ኣብ ሊብያ ብዙሕ ስራሕ ኣሎ። ካብ ጸዓዱ ከይንጸቢ፣ ኦኬ? ብሕልፊ ንስኻትኩም ብመርከብ ሕጂ ቅድሚ 3 4 ዓመት ዝመጻኹም ትስኡ ብጃኹም የብለኩም። ዝነበርኩሞ እስኻትኩም ትፈልጥዎ፣ ንሕና ኣይንፈልጦን ኢና። That's right. መጨረሻ ናሃብለኪ ብጣዕሚ የቀንለይ፣ ብጣዕሚ የመስግነኪ። ማማ ጉዒ ሃ ብጣዕሚ የመስግና። ሎማዓንቲ ወፂኣ ሓቂ ተዛሪባ ማለት ቁፅሪ ናባ ኣሕሊፋቶ ብሕማቕ እውነትን ማለታ ነይራ። ምሕረታ ሰላም ሓፍትና መፅያ ባዕላ ተዛሪባ፣ ንስኻ ብሕማቕ እውነትን ማለታ ነይራ። ኩላትና ኤርትራውያን እያ። እዞም ኣብ ሊብያ ዝደወሉ ሰባት ኤርትራውያን እዮም። ሓገዝ ከድልዮም ኣሎ። ኖን ፖለቲካል እዮም። ደገፍቲ ኣይኮኑን፣ ተቃወምቲ ኣይኮኑን። ካብ ክልቲኡ ክህልዉ ይክእሉ እዮም ኣብኡ ኣካላት፣ ግን ኤርትራውያን እዮም ብሓፈሻ ተሓሲብካዮ። ስለዚ እዚ ፀርፍታት ገዲፍኩም እዚኦም ወፂኦም ትፃረፉ ዘለኹም ሰባት ከምዚ ደገፍቲ እዮም እዚኦም ደርብይዎም። እዚ የድልየናን እዩ። ተቃወምቲ እዮም ደርብይዎም። ከምዚ ኢልካ ሃገር ከምፅእ ኣይክእልን ኢኻ። ግረፍዎ እዚ ስልቲ እንታይ የሰርሕን እዩ? ሓደ ነገር ገለ ich möchte gerne was dazu sagen. Also፣ እዚ ነገር ከመይ ኣሎ? ስጋዕ ጸዓዱ ፈሊጦሞ ስምንታይ ኣብ ሊብያ ሰብ ዘይወፅእ ዘሎ ብሰንኪ እዚ ጠባይ ናይ እዚኣቶም ኣሕዋትና፣ እዚኣቶም ቁሩብ ዓብየ ዝበሉ ኣሕዋትና ናይ ፖለቲካ ብሰንኪ እዚ ሰደልካ የግላሽ ሓደ ቪድዮ፣ ኦኬ? ካብ ሓደ ጆርናሊስት ቅድሚ ወርሒ 5 ዓሚ ናይ ወርሒ 7 ስጋዕ ወርሒ 10 ኣብ ሊብያ ነይሮም። ኦኬ? Ärzte ohne Grenzen ኣብ ሊብያ ነይሮም። እሱ ግን ታሪክ ናቱ ብበይኑ እዩ። ያ? ድሓረ ኢንተርቪው ገይሮም ኣብርሃም እሱ እንታይ ዝዛረቦ ብጣዕሚ ብርቱዕ ቃላት እዩ። እሱ ከማን ትርጉማት ከማን ከቢድ እዩ። ያ? እሱ እንታይ ዝበሎ፣ እንታይ እሱ ዝበለ፣ ያ? ኤርትራውያን ኣብ ዲያስፖራ ዘለዉ ክንዲ ኣሕዋቶም ዝሕግዙ እንታይ እዮም ዝገብሩ ከማን ንዓይ ዝገርመኒ ዘሎ። እዚ ሓኪም ካብ Ärzte ohne Grenzen ሓኪም ናይ ዶብ ሕሰቦም እሱ ዝሓፈርኩ ኣነ እየ ዝፈልጥ። ያ? Und ሓደ ein Jahr später ስጋዕ ሕጂ ኣብኡ ተጓሒፎም ኣለዉ። ኣሎ? Und ካልእ ዓለት በዓል ኩርዲ ካብ ግሪክ ቁልዑት ኣውፅኡ ኣሎ። እናትና ደቅና ስጋዕ ሕጂ ኣብ ሊብያ ተጓሒፎም ኣሎ። ኣነ ከምዚ እየ ዝርኢ። ኣነ ኣውራጃ፣ was weiß ich፣ ሃይማኖት፣ ኣነ ነዚ ግዜ ነገር ግዜ የብለይን። ኣነ ብሰንኪ ካልእ ዓለት ብደቂ ዓዲ ኣነ ቀኒአ እየ ዘለኹ። ኩሉ መዓልቲ ካልእ ዓለት ዝሓልፈሎም ንዓና ኣይሓልፈልናን። እስኻትኩም ይኣክል ትብሉ፣ ኣነ ይኣክል ብኣኻትኩም ብል ኣለኹ። ብኣኻትኩም ብጠባይኩም ይኣክል። ብራቮ። Das heißt, ich hab wirklich ኣነ ይኣክል ከም normalerweise ኣይብልን፣ aber nicht ይኣክል እዚ ፈሒሉ። Schon ምሽ ኣሎ ድስቲ ትፈሕል፣ ድስቲ ኮኽን ትገብር፣ schon explodiert bei mir። ስለ ከምኡ ኣነ ቃላት ንኤርትራውያን ይቅረታ፣ ይቅረታ፣ ንዓኻትኩም ድምፂ ፍፁም የብለይን። ኣነ ኤነርጂ እውነት ድምፂ ኣሕዋተይ ኣብ ጉሒፎም ዘሎ ንዓኣቶም ህቦም ድምፀይን ሓይልን ይሓይሽ። ንዓኹም ይቅረታ ከይትኮኑ ኢለ ኩሉ ኣሕዋትኩም ኣብ ፖለቲካ ዘለኹም ፅቡቅ ክፉእ ቀቢፀኩም እዩ። ሓዚና ኣላ ኣሕዋተይ። Ich bin fertig mit diesen Leuten. Ja, ich bin fertig. Also? ኣብዚ ወዲና ምሽ? Ja, ja, ich kann nicht mehr. ኣጆኺ፣ ዕርፊ፣ ሰላም ምሸት። Thank you very much። ኣብ ቀፃሊ የራኽበና። እወ፣ ክዳወል ኢና። Thank you very much። ሰላም ምሸት ክብርቲ ሓፍቲ። ንዓኻ። ቻው፣ ሰላም ሓፍቲ። ሰላም እዩ ሽማ። ኢና እታ ፕሮግራም፣ ሰላም ኢና እታ ላይቭ። ቻው። ቻው ብሩዳ።